ሰላም ሰላም ክቡራት ተኸታተልትና እዚ ቻነልና ኣብ ዓለም ብዙሓት ነገራት ኩሉ ሻዕ ይቕየሩ እዮም። ንኣብነት ስልኪ፣ መኪና፣ ሽልማት፣ ኣነባብራና ኩሉ ነገር ናብ ዝሓሸ መጻኢ ዝስጉም ዘሎ እሞ ደኣ እታ መዓልታዊ እንጥቀመላ ሚስጥርናን ስራሕናን እንሕዘላ ኮምፒተርና ኸ ንሳ እውን ንድሕሪት ክትተርፍ ትፅቢት ዶ ኣለና? ሕሱብ እሞ ብሉ ንጎ ተሲኹም ኮምፒተርኩም ክትከፍቱ ከለኹም እንቋዕ ደሕና መጻኻ ወይም መጻኺ ጥራይ ዘይኮነስ ሎሚ ኣገዳሲ ኣኼባ ኣለካ እንሆ እቲ ዘድልየካ ፀብጻብ ኣዳልየዮ ኣለኹ ትማሊ ምሸት ዘጀመርካዮ ስራሕ ድማ ዘይዛዝምካዮ ኣብዚ ኣለካ ኢላ ተቐበለኩም ኮምፒተር እዚ ፊልም ኣይኮነን እዚ ኣብ ማይክሮሶፍት ዊንዶውስ 12 ከምጽኦ ዝዓለመሉ ሓያል ራእይ እዩ ስለዚ ሎሚ ካብቲ ዝለመድናዮ ዓለም ወፂና ናብቲ መጻኢ ናይ ኮምፒተር ተመክሮ ማለት እውን ዊንዶው 12 ክንጓዓዝ ኢና እቲ ወረታት ትንታኔታት ብዛዕባ ማይክሮሶፍት ዊንዶውስ 12 እንታይ ይብል ሓቢርና ክንሪኦ ኢና ዊንዶው 11 ምናልባት ሓድሽ መሲሉ ይስምዐና ይኸውን ግን ዓለም ቴክኖሎጂ ብብርሃን ፍጥነት እዩ ዝጓዓዝ ዘሎ እቲ ቀንዲ ሕቶ ስለምንታይ እዩ ሓድሽ ዊንዶው ዘድልየና ኢልና ክንጥይቕ ንኽእል ኢና መልሱ ግን ኣብ ሓንቲ ቃሊፅ ምሁር ኣእምሮ ወይም ኣርቲፊሻል ኢንተለጀንስ ኣፔንድ ዊዝ ዝኾነ ኦፕሬቲንግ ሲስተም የድልየና እዩ ሕጂ ዘለናዮ ኣጠቓቕማ ተቐይሩ እዩ ስራሕና ትምህርትና መዘናግዒና ኩሉ ነገር ምስ ዓለም ኦንላይን ተኣሳሲሩ እዩ በዚ ድማ ዝያዳ ሓገዝ ቅልጣፈ ዝያዳ ድሕንነት የድልየና ዊንዶው 12 ከም ሓደ ስሩሕ ኣፕዴት ናይ ምምሕያሽ ጥራሕ ዘይኮነስ ከም ሓደ ኣእምሮዊ ምምሕዳር ኮይኑ እዩ ዝመጽእ ዘሎ እዚ ማለት ኮምፒተርና ካብ መሳርሒት ምዃን ሓዲጋ ወፂያስ ፓርትነር ክትቅየር እያ እቲ ትፅቢት ዝግበረሉ ዕለት ምውፅኡ ድማ ኣብ መወዳእታ 2025 ዓ.ም ክኸውን እዩ ብዙሓት ድማ ብዛዕባኡ እናተዘራረቡ እዮም ዝርከቡ እቲ ዝዓበየን ዝገርምን ለውጢ ዊንዶውስ ኣብ ዊንዶው 12 ድማ ኤኣይ ኣብ ዊንዶው 12 ከም ሓደ እትፅዕኖ ኣፕሊኬሽን ጥራይ ዘይኮነስ ኣብ ነፍሲ ወከፍ ናይቲ ፋይል ኦፕሬቲንግ ሲስተም ዝሰረፀ ወይም ድማ ዝተፃዕነ እዩ ዝኸውን ዘሎ እዚ ማለት ድማ ዝተመሓየሸ ኮፓይለት ኣለዎ ማለት እዩ ነዚ ከም ገዛእ ርእስኻ ሓጋዚ ጌርካ ተሓስቦ ሕጂ ዘሎ ኮፓይለት ሓጋዚ እኳ እንተኾነ ናይ መጻኢ ኣብ ዊንዶው 12 ዘሎ ኮፓይለት ግን ዝያዳ ጠቢብ ክኸውን እዩ ንኣብነት ሓደ ናይ ስራሕ ኢሜይል ክትፅሕፍ ከለኻ ነዚ ኢሜይል ዝያዳ ፕሮፌሽናል ግብሮ እንተኢልካዮ ባዕሉ ነቲ ቃላት ኣፀባቢቑ የዳልወልካ ሓደ ሰነድ ወይ ፀብጻብ ክትርኢ ከለኻ ነዚ 10 ገጽ ወይ 20 ገጽ ዘለዎ ጽሑፍ ናብ ሓንቲ ፓራግራፍ ፀሚቕካ ሃበኒ እንተኢልካዮ ኣብ ሰከንድታት ነቲ ቀንዲስ ሓሳብ የቕርበልካ ስእሊ ክትደሊ ከለኻ ናይ ሓጋይ 2023 ዓመተ ምህረት ወይም ናይ ዝተልዓልካዮ 2000 ዝኾነ ይኹን ዓመተ ምህረት ምስ ቤተሰበይ ኣብ ገምገም ባሕሪ ዝተሳልኽዎ ስእሊ ኣርኤኒ እንተኢልካዮ ምንም ግዜ ከየጥፍአ ወዲያውኑ ኣውፂኡ የርእየካ እዚ ማለት ድማ ግዜካ ትቁጥብ ፃዕርኻ ትንኪ ኣእምሮኻ ድማ ቀንዲ ዝጠቅም ነገር ተተኩር ጥራሕ እዩ ኢኻ ትደሊ ብልሒ ዘለዎ ድሌት ወይ ከዓ ኢንተለጀንት ሰርች ነገራት ካብ ዝኾነ ቦታ ይኹን ካብ ኮምፒተርካ ካብ ክላውድ ወይ ከዓ ዋን ድራይቭ ወይ ኣብ ኢሜይልካ ዊንዶው 12 ብሓንሳብ ክደልይልካ ይኽእል እዩ ዊንዶው 12 ካብ ካልኦት ዊንዶዋት እቲ ብጣዕሚ ዘመሓየሾ ድማ ሓደ ንዓይኒ ዝማርኽ መልክዕ ዝሓዘ እዩ እዚ ማለት ሰብ ብዓይኑ እዩ ዝሓስብ ዊንዶው 12 ነዚ ኣፀቢቑ ዝተረድኦ ይመስል ተንሳፋፊት ታስክባር ወይ ከዓ ፍሎቲንግ ታስክባር ኣብ ታሕቲ ዘሎ ባር ካብቲ ስክሪን ተፈልዩ ከም ዝንሳፈፍ ዝመስል ሓዱሽ ዲዛይን ክህልዎ ተገይሩ እዩ ተሰሪሑ ነዚ ንስክሪንካ ዝያዳ ስፍሓትን ንፁህ መልክዕን ይህቦ ከምዚ ዓይነት ሰደቓ መሳርሕታትካ ኣብ እትደልዮም እዋን ጥራሕ ኣውፂኻ እትጥቀመሉ ማለት እዩ እቲ ካልኣይ ድማ ተለዋዋጢ መልክዕ እዩ እቲ ሓዱሽ ዲዛይን ንኩሉ ዓይነት መስርሕታት ዝኸውን እዩ ንዴስክቶፕ ንላፕቶፕ ንታብሌት ወላ እውን ነቶም ዝዕፀፉ ስልክታት ዝኸውን ፍሉይ ኣቀማምጣ ክህልዎ ተገይሩ እዩ ተሰሪሑ እዚ ማለት ዊንዶው 12 ባዕሉ ነቲ ንጥቀመሉ ዘለና መሳርሒ ፈሊጡ ነቲ መልክዕ ባዕሉ ኣውቶማቲካሊ የዕርዮ ማለት እዩ
እቲ ካሊእ ድማ ዳይናሚክ ዌልፐር እንትኸውን ወይ ከዓ ዳይናሚክ ድሕረ ባይታ እንትኸውን ዊንዶው 12 እቲ ናይ ድሕረ ባይታ ወይ ከዓ እቲ ኢንቫይሮንመንት ስእሊ ምስ ሰዓትን ኩነታት ኣየርን ዝለዋወጥ ህይወት መልክዕ ክሕዝ ዝገብር እዩ። እምበር ከስ እዚ ክንብል ከለና ጽባቐ ጥራሕ ኣካል ኣይኮነን። ስለዚ ዊንዶው 12 ጽባቐ ጥራሕ ዘይኮነስ ሽፋንን ቅልጣፈን ድሕንነትን እውን ኣዝዩ ዝወነነ እዩ። ንኣብነት ሞጁላር ኦፕሬቲንግ ሲስተም ከም ሓደ ክጥቀስ ይኽእል እዩ። እዚ ሓደ ካብቶም ቴክኒካዊ ግን ኣዝዩ ኣገዳሲ ለውጢ እዩ። ዊንዶው 12 ከም ሎጎ ብሎክስ ዝተፈላለዩ ክፋላት ብምውሃድ ዝተሰርሐ እንትኸውን እዚ ማለት ድማ ዝለዓለ ቅልጣፈ እቲ መሰረታዊ ስርዓት ኣዝዩ ቀሊል ስለ ዝኸውን ኮምፒተርካ ብቕልጡፍ ትጅምር ኣፕሊኬሽናትካ ድማ ብኡ ናብኡ ንክኽፈቱ ይገብር። እቲ ካልኣይ ድማ ዝተረጋግዐ ኣሰራርሓ ይህብ እዩ። ሓደ ክፋል ናይቲ ስርዓት ንኣብነት ናይ ድምፂ መቆፃፀሪ እንተተበላሽዩ ንበይኑ እዩ ዝዕረ እምበር ከም ቀደም ሙሉእ ኮምፒተርካ ኣይተዓርፍ። እቲ ሳልሳይ ድማ ኣፕዴት ንምግባር እዩ። ነፍሲ ወከፍ ክፋላት ናይቲ ኮምፒተር ባዕሉ ንነፍሲ ወከፍ ኣፕዴት ስለ ዝገብር ኣፕዴት ንምግባር ነዊሕ ግዜ ምፅባይ ኣየድልን። እቲ ካሊእ ድማ ዊንዶው 12 ብረት ዝለበስ ድሕንነት እዩ ዘድልዮ። እዚ ማለት ድማ ምስ ማይክሮሶፍት ክላውድ ወይ ኣዠር ዝለዓለ ደረጃ ስለ ዝተኣሳሰር ሓበሬታኻ ካብ ዝኾነ ይኹን መጥቃዕቲ ዝተኸሰበ እዩ ዝኸውን። መንነትካ ንምርግጋፅ ዝሕግዙ ሓደስቲ ሜላታት ክህልውዎ እዮም። እምበር ክቡራት ተኸታተልቲ ቻናልና ኣብ መጨረሻ ማይክሮሶፍት 12 ላይት ከመይ ጌርካ ከም ዝፀዓል ከርእየኩም እየ። ግን ቅድሚኡ ግን ላይት ማለት እንታይ እዩ ዝብል ድማ ብዙሓት ሰባት ሓድሽ ኮምፒተር ክገዝኡ ከለዉ በቲ ዝደልይዎ ቦታ ዝሕዝ ጾር ዝሓዙ ኣፕሊኬሽናት ቦልትዌር ይማረሩ እዮም። ስለዚ ላይት ዝብል ሓሳብ ድማ ካብዚ ኩሉ ጾር ንጹህ ዝኾነ ማለት እውን ንፍጥነትን መሰረታዊ ስራሕትን ጥራሕ ዝተዳለወ ስሪት ናይ ዊንዶውስ እዩ። ዊንዶው 12 ላይት ማለት ሕዚ ቤዚክ ዝኾኑ ናይ ዊንዶው 12 ጥራሕ ስራሕቲ ዝሓዘ ኮይኑ እቲ ዝበልኩኩም ብዙሓት ኣፕሊኬሽናት ዘይብሉ ቅልል ዝበለ ኦፕሬቲንግ ሲስተም እዩ። ስለዚ ዊንዶው 12 ላይት ከመይ ጌርካ ከም ዝፀዓን ብሓደ ንርአ። እሺ እምበር ደስ ሕዚ ዊንዶው 12 ላይት ክንፅዕን ኢና። መጀመርያ እዚ ላንጉጅ ንምረፅ ኣብዚ መፁና ዝርዝር እንግሊሽ ንብል ዘን ኔክስት ንብሎ ካብኡ ኔክስት ንብሎ ዘን ኢንስቶል ንብሎ ማለት እዩ። ኣግሪ ካብኡ ንገብር ካብኡ ኔክስት ኣክሴፕት ካብኡ ሃርድ ዲስክ ናብዚ ንመረፅ እሞ ካብኡ ኔክስት ንብል ማለት እዩ። ኖርማል ከምቲ ዊንዶው ካሊእ እዩ ዝፅዕነልና ምክንያቱ ኖርማል ከምቶም ካልኦት ዊንዶዋት እዩ ዝፅዕነልና እዚ እውን ያው ቅልል ዝበለ እዩ ኣፀዓዕንኡ ብጣዕሚ ምቹው ዊንዶው 12 እዚ ንፅዕኖ ዘለና ግን 12 ላይት እዩ። ስለዚ ላይት ማለት ከዓ ከምቲ ዓብተወይ ዝበልኩኹም ማለት እዩ እቶም ካልኦት ኣፕሊኬሽናት ዘይብሉ ቅልል ዝበለ ንትምህርቲ ዝኸውን ወይም ደሞ ንትሑት ስፔሲፊኬሽን ዘለዎን ኮምፒተራት ዝኸውን እዩ። ስለዚ ኖርማል ፅዒንልና እኒኦ ሕዚ ማለት እዩ። ሪስታርት ገይሩ ካብኡ ኔክስት ንብሎ ዩናይትድ ስቴት ደን እዚ እውን ኔክስት ንብሎ ካብኡ ስኪፕ ንብል እዚ ካብኡ ኣብዚ ናይቲ ዲቫይስ ኔም እዩ ዝጠይቐና ኣሎ ዲ ንብሎ ካብኡ እዚ ፐርሰናሊዝ ድዩ ንስ ኩሉ ይብል እኒኦ ፐርሰናሊዝ ንበሎ ፀገም የብሉን ኔክስት ንብሎ ካብኡ እዚ እንትን ነእትየሉ ፕሮዳክት ኪ ነእትየሉ እዚ ፕሮዳክት ኪ ነእትና ኔክስት ንብሎ ደን ሳይን ኢን ኢሜይል ይጠይቐና እዚ እውን ኢሜይል ናይ ማይክሮሶፍት ኢሜይል ኢና ነእትየሉ ኔክስት ንብሎ ካብኡ ፓስወርድ ነእቲ ናይቲ ኢሜይልና ካብኡ ኣውቶማቲካሊ ፓስወርድ ችግር የብሉን ኔክስት ንብሎ እዚ እውን ስኪፕ ደን እዚ እውን ድሓር ክንገብሮ ንኽእል ኢና ስኪፕ ንብሎ እዝም እንትን ንብሎ ካብኡ ጀስት እንትን ኢሉ ባዕሉ ይኣትየልና ማለት እዩ። ስለዚ ዊንዶው 12 ላይት ከምዚ ጌርና
ክንፅዕን ንኽእል ኢና ኣብ ኮምፒተርና ማለት እዩ። ኦኬ እሺ። እና ከፍቲ ዊንዶው 11 ምንም ናይ ኣፀዓዕና ዝፈልዮ ነገር የብሉን። ግን ያው ከመይ ከም ዝኸውን ላይቱ ንምርኣይ እዩ። ያው ኣብ መወዳእታ 2025 ወይ ኣብ መጀመርያ 2026 ፉል ኦፊሻሊ ሪሊዝ ክግበር እዩ ዊንዶው 12 እና ንሕናም ብጉጉት ኢና ንፅበ ማለት እዩ። ስለዚ ሕዚ በቃ ፅዒኑ እኒኦ ማለት እዩ። እና ስታርት ክገብር ይኽእል እዩ። ጌት ሬዲ ይብለና ኣሎ ከምቲ ኖርማል ኮምፒተር ኦልሞስት ሬዲ ኦልሞስት ዜር ምናምን ድብል እዚኦም እንትን ዝመፁ እዮም ፈረስት እንትን ዌልካም ዊንዶውስ ምናምን መፂና ኣብዚ እና እቲ ታስክባርና ብላዕሊ ይቐይርዎ ፍልይ ዝበለ ካብ ዊንዶው 11 ብላዕሊ እዩ ዝኸውን። ስለዚ ኣብዚ ኣቲና ሕድሕድ ብዙሕ ካብ ዊንዶው 11 ዝፈልዮ ኤኣይ ብቻ እዩ ኤኣይ ኣፔንድ ተገይሩ እዩ ክመፅእ እቲ ፉል ቨርዥን። ስለዚ እቲ ላይት ናይ ዊንዶው 12 ነዚ ይመስል። ኦኬ በዓል ኦኬ ዶክመንትስ ኣቲና ምናምን ኣቲና ምንም ፍልልይ የብሉን። እምበኣር ከስ ክቡራት ተኸታተልቲ ቻነልና ናይ ሎማዓንቲ ስለ ዊንዶው 12 ዘዘጋጀናዮ ምህሮ እዚ ይመስል ነይሩ። ካሊእ ጥያቄ እንተሃልዩኩም ኣብ ኮሜንት ፀሓፉልና። ድሕሪ ተመችኩም ከዓ ሼር፣ ሰብስክራይብ፣ ላይክ፣ ኮሜንት ብምፅሓፍ ነዚ ቻናል እዚ ንኽነዕቢ ኩላህና ንተሓባበር የቐኒየለይ።